እቲ ዝገርመኒ ናይ መምህር ጠዓመ፣ ኣብ ስራሕ ዘጋጥሙ ብድሆታት ቀልጢፉ ፍታሕ ናይ ምንዳይ ዓቕሚ ኣለዎ። እቲ ዝበዝሐ ኣነ ግን ዝያዳ እቲ ደስ ዝብለኒ ነገራቱ ኣብ ጽሕፈት ብዝገብሮ ሓደሽቲ ሓሳባት ኣብ ምፍጣር ዘለዎ ዓቕሚ ብጣዕሚ እየ ዘድንቖ። ኣነ ዝገርመኒ ነገር ኣሎ ብዛዕባ እዚ ሰብ እዚ። መዓስ እየ ዘረኻኽበሉ? ዳርጋ ፈልፊሉ ሓድር፣ ሓደ ድርሰት ወዲኡ ሓድር። ካብ ኩሉ ኸዓ ንጡፍ ናይ ሰዓታት ዲስፕሊን ኣለዎ። ስለዚ ሲ ብጣዕሚ ንጡፍ እዩ። ምኽንያቱ ነዚ ኩሉ ዓበይቲ መደባት እዚ ሸፊንካ እሞ ካልእ ተወሳኺ ስራሓት ኣብ ርእሲኡ እናሃለወካ ክንዚ ዓይነት ድርሰታት ክትፍልፍል ብጣዕሚ ዝገርመኒ ነገር እዩ። ተዋዛይ እዩ ዘይቀልዓለም። ምኽንያቱ ንሓደ ነገር ብዋዛ እዩ ተቕርሞ። ድራማ ከምዚ ሕጂ ዝርድኣና ዘሎ ሰዓት እዚ። ሕጂ ብሰዓት እዚ ግን ልክዕ ግን እዚ ዝሪኣ ልክዕ ክበጽሕ ጽበ ነይረ ማለት እዩ። ምኽንያቱ ኩሉ ዘቕርቦ ናቱ ስራሓት ብድራማ፣ ብሰሓቕ፣ ንነገራት ምስትብሃል ክእለት ዝለዓለ ነይሩ። ናይ ምዝማት ክእለቱ እውን ዝለዓለ ነይሩ። ነዚ ተሓሒዞ ዘሎስ፣ ጸቢቑ ካብኡ ክምልኣሉ፣ ኣምላኽ ከኣ ምሉእ ብርሃን ይኽፈተሉ እየ ክብል ደሊ። መቸም ኩልና ከም ንፈልጦ ስነ ጥበብ ሲ፣ ሓባሪ፣ መሃሪ፣ ኣዘናጋዒ እዩ። ትሕብር ኢኻ፣ ዋላ ዘየጋጠመ ነገራት ከየጋጥም ትብል ኢኻ። ካብ ተዓዘብካዮ ማለት እዩ። ሕጂ ኣነ እታ ናታ ሴቲን ብዛዕባ ኣብ ከረን ኮይና ሲ ሓንቲ ስድራ ኣብ ግዜ ዕግርግር፣ ኣብ ግዜ መግዛእቲ ገዛኣ ገዲፋ፣ ገዝኦም ዓጽዮም ኣብ ከረን ሕጂ ብዙሕ ከምኡ የጋጥም ነይሩ። እታ ፋሚሊ ሙሉእ ገዛኣ ዓጽያ ናብ ስደት ትኸይድ። ሕጂ ኣነ እንታይ ሓሲበ? 93 መጨረሻ ማለት እዩ። ሕጂ ኩሉ ሰብ ናጽነት ምስ ኮነ ካብ ስደት፣ ኣብ ስደት ከይዱ ዝነበረ ህዝብና ናብ ቦትኡ ክምለስ እዩ። እቲ ቦታ ኸኣ ብኻልእ ተታሒዙ እንድሕር ጸኒሕዎስ እንታይ ከጋጥም ይኽእል ይኸውን ኢለ ሰይረ። ከምኡ ዘጋጠመ ሰብ ሕጂ እታ ናትና እታ ቀንዲ እታ ትሕዝቶና እታ ኣነ ዝሓሰብክዋ ሓንቲ፣ ገፊሕ ካንሸሎ ዝነበራ ገዛ፣ ሓንቲ ኣጉዶ ዝነበራ፣ ሓደ፣ ናይ ፓርቲ ኣባል ዝነበረ፣ ናይ ኢሰፓ በዓል ስልጣን ዝነበረስ፣ ንሓንቲ ኣብኡ ሂቡ ሽምኡ ዝነበረት ኣብኡ ኮፍ ኣቢልዋ። ኢትዮጵያዊት እያ ኸኣ እታ ሳይ ኣብኡ። እዛ ሰብ እዚኣ ኣብኡ ስጌቶ ጌራ ሰሪሓ፣ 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 ኣብቲ ዓመታት እቲ እንታይ ጌራ? ነቲ ኣጉዶ ኣፍሪሳ ከመይ ዝኣመሰለ ዓቢ ሆቴል ጌራታ። ናጽነት መጺኡ። እቶም ኣብ ስደት ዝነበሩ ዋናታት እቲ ገዛ ማለት እዩ፣ ምስ መጹ ገዝኦም፣ እቲ ኣጉዶኦም ፈሪሳ፣ እቲ ገዛ ተቐይሩ ጸኒሕዎም። ሕጂ ኣብዚ እቲ ኮንፍሊክት ፈጢረ። እንታይ እቲ ኮንፍሊክት ሕጂ? ንሶም መጺኦም ገዛና ውጽልና። ንሶም ከኣ እንታይ ይብልዋ? ንሳ ከኣ እቧ ሓንቲ ኣጉዶ እያ ነይራ። እዚ ኩሉ ኣነ ኣሽሓት ኣውፅኤ ሰሪሐዮ። ስለዚ ናይታ መሬት ስለ ብነፃ ስለ ዝተዋሃብኩዋ ገንዘብኩም ክበኩም። ኖ፣ እሶም ከዓ እንታይ ይብልዋ? ኣብ ስደት ነይሮም ሰሪሖም መፂኦም ገንዘብ ኣለዎም። ንሕና እምበር ናይቲ ዘውፃእኽዮ ወፃኢታት ልዕሊ መሬትና ዘሎ ገዛ ገንዘብ ክህንበኪ ውፅልና። ሕጂ ኣብዚ ኮንፍሊክት ምስ ተፈጠረ ንሳ ንሓደ ኣብቲ ግዜ እቲ ከምዚ ዕዋላ ገይረ ዝሃነፅኮ ገፀ ባህሪ ነይሩ። ንሱ እንታይ ዝገብር? ንዑ ረኺባ ተዘሃርቦ፣ ናይ ሻሂ ክበካያ ከምዚ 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 ዝብሉ ኣለዉ። ድሓር እንታይ ዝገብር ንሱ? ንሓደ ናይ ወዲ ሓወቡኡ ዝነበረ ኣብ እንዳ ኢራ ዝሰርሕ ዝነበረ ንዕኡ ረኺቡ ነቲ ዓርኩ ከዓ እንዳ ኮሚሽን ኣባይቲ ሓላፊ ዝነበረ፣ ዓርኩ ስለ ዝኾነ ክሶይ ልኢኹኒ ወዲ ሓወቦይ ኢሉ ንዕኡ ከም ዝረኽቦ እሞ ብዛዕባ እዚ ጉዳይ ከም ዘዕለሎ ገይረ ማለት እዩ። እንታይ ደልዩ ሕጂ እሱ? እዛ ገዛሲ ክንደይ ኣሽሓት ኣውፂኣ ከምዚ ገይራታ፣ እዚኦም ከዓ ከምዚ ውፁልና ብሎ ኣለዉ። እቲ ሊብሬቶ ናይ ቀደም ዝነበረ የለን። ኣብ ግዜ መግዛእቲ ተቓፂሉ እዩ። እቶም መሰኻኽር ከዓ መሬቶም ምዃኑ ክምስክሩ ዝኽእሉ ከዓ ኣሪጎም መይቶም እዮም። ስለዚ ዋላ ሓንቲ ጭብጢ ስለ ዘይብሎም እቲ ገዛስ ንዓኣ ከም ዝኸውን ከም ዝውሰን ግበር። እሳ ከዓ መሰኻኽር ክትበካ እያ። መኻን እያ። ዋላ ሓንቲ ሳይ የብላን፣ ቆልዓ የብል፣ ገለ የብላን፣ ኣማዕታ ኣሽሓት እዩ ዘለዋ፣ ገንዘብ ክትበካ እያ። ቧዕ! ንተጋዳላይ ከምኡ ዝብሎ ዘሎ ኣብ 93 ከመይ ገይሩ ይኸውን ምስ በለ እንታይ እዩ ዝብሎ? ንስኻ ናብ ሜዳ ክትከይድ ከለኻ ኣዕሩኽትኻ፣ መዛኑኻ ናብ ስደት ዝኸዱ ገዝኦም ከመይ ቀይሮም ኣለዉ? ንስኻ ግን ምስ መጻኻ እተን ዝነበራ ድኳን ኩርስን እየን ጸኒሕናኻ። እዚ ሓላፍነት ከዓ ሕጂ ተዋሂብካዮ ኣለኻ፣ ጽባሕ ኣይትረኽቦን ኢኻ። ስለዚ ጥቕሚ ግዝኣሉ፣ ርብሓሉ፣ ምስ ኣውጽእካ ሽዑ ከይትጠዓስ ኢሉ ሓንጎሉ ጠውዮ። ሰባት እዮም፣ ዋላ ተጋዳላይ ይኹን ሰብ እዩ። እሱ ከዓ ቁርብ ኣነቓኒቖ ካብቲ መትከሉ ማለት እዩ። እሞ ከዓ ንዕኡ ዓርኩ ከዓ ነቲ ከምኡ ኢሉ እንታይ ዝገብሮ ዘሎ ከዓ ወዲ ሓወቡኡ ዝኾነ ከዓ ንዕኡ ረኺበ እሱ ናባኻ ሰይድኒ ኢልዎ ኣሎ። ናባኻ ሰይድኒ እንተኢልዎ ተቐቢልዎ ኣሎ ማለት እዩ። ክሰብካ ተቐበሎ ኢሉ ኦኬ በል ሕራይ እሞ ንኺድ ዶ ገዛ ደርሆ ሓሪዳ ኣላ ጽበየና ኣላ ገለገለ ዝበሎ ኖ ኣብዚ ሒዝካያ ምጻእ። ሽዑ ምስ ከደ ግን ምስ ወፀ እሱ እቲ መንእሰይ ምስ ወፀ እቲ ሓላፊ ብኢኮ ሕድሪ ናይ ስውኣቱ ይዝክር። እንታይ ይመጾ? ንሕና እኮ ነቶም ብሰንኪ መግዛእቲ መሬቶምን ገዝኦም ገዲፎም ፋሕ ብትን ዝበሉ ንዖም ንኽንእክብ ኢና ተሰዊእና። ስለዚ ገና ስጋና ፍልሖ ከይበልዖስ ከምዚ ኾንካ ገለ ዝብል ድምፂ ይመጾ ማለት እዩ። ይጠዓስ። ሽዑ ናብቲ ብጻዩ ደዊሉ ወዲ ሓውኻ ወዲ ሓወቦኻ መጺኡ ነይሩ። ናባኻ ሎቕማጽ እንታይ ኢሉ መጺኡ? እስኻ ዘይኮንካ ልኢልካዮ ፍጹም። ኩነታት ተቃይሩ። ሽዑ እቲኣ እቲ ኸኣ ኦኬ ሕራይ ኢሉኒ ኢሉ ሳምሶናይታ ሒዛ ገንዘባ ሒዛ ማለት እዩ። ታባ ምስ መጸት እቲ ኩነታት ተቐይሩ ጸኒሑስ የትሕዞም ማለት እዩ። ብኸምዚኣ እያ ትውዳእ ነይራ እታ ድራማ። እታ ትሕዝቶኣ እቲ ኮንፍሊክት እዚ ኮይኑ ኣብ ኢንዲንግ ግን ጉቦ ይቕበል ዘይኮነ ክቕበል ምስ መጸ ብሕድሪ ናይ ስውኣቱ ተመሊሱ እቲ ጉዳይ ዝፈትሖ። እዛ ትብላ ዘለኻ ናይ መድረኽ ድራማ ሕድሪ ካብተን ኣብ ኤርትራ ብደረጃ ኤርትራ ቀዳመይቲ ብቪድዮ ተመሊኣ ቪድዮ ድራማ ንበላ ዋላ ፊልም ንበላ ደሓን ድላይኩም ስም ክትህብዋ ትኽእሉ ኢኹም። ካብተን ቀዳሞት ተዘርጊሓ ኣብ ደገ ኮነ ኣብ ውሽጢ ሃገር ተዘርጊሐት ምዃና እየ ዝፈልጥ። ኣቐዲምካ እውን ተዛሪብካዮ ነይርካ። ከመይ ከመይ እያ እዛ ጉዳይ? ከመይ ኢኹም ጌርኩማ? እንታይ ነይሩ እቲ ውዕልኩም? ምስ መን ኢኹም ሰሪሕኩማ? ኣብ ምንታይ ከ በጻሕት መወዳእታ? ጽቡቕ ሕቶ። ሽዑ ምስ ተረኣየት መቸም ብዙሕ ሰብ ኣትዩ። ሓደ ካብ ሽዑ ልክዕ ምስ ሊንጎ ተዘራሪብና ምስ ወዳእና ሓደ ተጸብዩ ካብ ደገ ዝመጸ ካብ ጀርመን ዝመጸ ኢሳቅ ተኽለ ዝበሃል ካብ ኮለን ገለ ዝበሃል ከተማ እያ ካብ ጀርመን ኮለን ማለት እዩ። ካብኡ መጺኡ ኣነ ካብዚ እየ መጺአ ኣብኡ ከዓ ሰኣላ እየ። እዛ ድራማ ከዓ ብጣዕሚ ስለ ዝፈተኽዋ ሲ ክንስእላ ስኢልናስ ከምዚ ቪድዮ ፊልም ማለት እዩ። ሰለስተ ፓርት ነይርዋ እሳ። እንዳ ሓዳር ሳሎን ነይርዋ ኣብቲ መድረኽ ማለት እዩ። ባር ነይርዋ፣ ቤት ጽሕፈት ከዓ ነይርዋ። እዚአን ሲ ኣብ ቦትአን ከይድና ስኢልናስ ክንዝርግሓ ይብለና። ዋ፣ እሞ ብኸመይ ክንኣምነካ ኢና? እዚ ኣነ ኩሉ ወጻኢታት ኣውጺኤ ክስእላ፣ ስኢለ ኩሉ ወጻኢታት ክዝርግሓ፣ ካብቲ ኣታዊ ከዓ 50%፣ 50-50 ከዓ ክንማቐሎ ኢልና። እሞ ብኸመይ እሞ ንዓኻ ንረኸብ? ዋላ ሓደ ብእምነት ኢልና። ሽዑ ከይድና ንገለገለ ሰባት ሓለፍቲ ንፈልጦም ነበርና ሓቲትናዮም። ብእምነትኩም ትኸዱ ትኽእሉ ኢሎምና። ብእምነት ስኢልዋ። ስኢሉ ኣጋጣሚ ኣብ ገዛ ናይ ሳሎን ኣብ ገዝኡ ጽቡቕ ገዛ ስለ ዝነበሮ ኣብኡ ስኢልና። ኦፊስ ከዓ ሃማተኤ ማእከላይ ቤት ጽሕፈት ኣብኣ ከይድና ሓንቲ ኦፊስ ሂቦምና ኣብኣ ስኢልና። ባር ከማን ሕጂ የላን፣ ዋይት ሆርስ ትብል ባር ኣብኣ ሰለስተ ስኢልናየን ማለት እዩ። ድሕሪኡ ኢና ተዓንቶይ ዝበልኩኻ ማለት እዩ ብዛዕባ ኣይንፈላለ። እሞ እዚኣ ተፈቲኻያስ ካብኣ ንላዕሊ ንሕና ጽብቕቲ ንብላ ድራማ ኣላትና ኣይንፈላለ ረኣያ ንብሎ ነርእዮ። ቧ ሓቅኹም እዚኣ ጽብቕ ተባሂሉ ከረን ከይድና ስኢልናየን ክልቲኤን ስኢልወን ከይዱ ማለት እዩ። ሕጂ ኣብ መንጎና ስቕ ኢሉ ሓደ ቤተሰቡ ነይሩ ሳሙኤል ዝበሃል እሱ ፈሪሙ ማለት እዩ። ሳሙኤል ብገለ ምኽንያት ቅድሚ ምኻዱ እንታይ ተዘርጊሓ ማለት እዩ። ንመጀመርያ ግዜ ድሕሪ ናጽነት ንሳ ቪድዮ ፊልም ማለት ተዘርጊሓ ኣብ ደገ ኣብ ደገ። ኣብ ደገ ምስ ተዘርግሐት ደዊሉ ብጣዕሚ ኣመስግነለይ ኢልዎ ንዕኡ ማለት እዩ። ኣመስግነለይ ከምዚ ዓይነት ዕዳጋ ሪኤ ኣይፈልጥን። በዓል ፊሒራ፣ በዓል ዘማች ዘርእሉ ዝነበሩ ቱር ዝገብሩ ዝነበሩ ግዜ። ነይሮም፣ ጉጅለታት ዋሊ። ኣብኡ ሳይ ዝግበር ነይሩ። ኣጋጣሚ ነታ ተዋሳኢት፣ ምሳና ተዋሳእት ሓንቲ ሓፍታ ኣብ ቆንስላ ብሆላንድ ፎዝያ ትበሃል ኣብኡ ነይራ፣ ኣብቲ ቆንስል፣ ቤት ጽሕፈት ቆንስል። ንሳ ክትነግረካ ከላ እሞ በቃ ከም ማይ ተሸይጡ በቃ እቲ ካሴት። ብጣዕሚ ኣመስግነለይ ገለ ኢልዎ። ከምኡታት ሽዑ ናብ በዓል ሃገራት ኣዕራብ፣ ስዑድያ ገለ ዝኸይድ ገለ ካሴት ሰዲዱልና፣ ብኡ በዚ ሳይ ክኸይድ። ብዝኾነ ጽቡቕ ትሸየጥ ከም ዘላ፣ ትዝርጋሕ ከም ዘላ ሰሚዕና። ናይ መጀመርያ ከኣ ስለ ዝኾነት። ደሓር ኣብ መንጎ እዚ ሳሙኤል ዝበሃል ዋሕስ ብገለ ምኽንያት ካብ ኤርትራ ምስ ወጸ እቲ ርክብ ተቋሪጹ ማለት እዩ። ከም ሓል ክንረኽቦ ኣይንኽእል ኢና። ብኣ ገይሩስ ከኣ ዝቆጻጸሮ ምስ ሰኣነ፣ ብኣ ገይሩ ከኣ ብምሉእ እዚ ተሸይጡ ኣሽሓት ዝበሃል ነበረ ከኣ ቅርሺ ዝበሃል ከይሃበና ንዑ ወሲድዎ ማለት እዩ። ብኣ ገይሩ ጠፊኡ? ብኣ ጠፊኡ። ኣጋጣሚ ግን ኣብ ከተማ ተሓቢኡ መጺኡ ማለት እዩ። ኣብ ከተማ ኣጋጣሚ ረኺበዮ። ሒዝና ናብ እንዳ ፖሊስ ኣብጺሕናዮ ማለት እዩ። ገና ኣብ ክሲ ከሎ መዓልቱ ከይኣኸለ መሊቑ ከኣ ሃዲሙ ከይዱ። ካልኣይ ግዜ ድሕሪ 2 ዓመት ከኣ መሊሱ ከኣ ምስ መጸ ከኣ ረኺብናዮ ከኣ መሊስና። ኣጋጣሚ ከኣ ኣብ እንዳ ሻሂ ረኺበዮ። ኣብዚ ስለ ዝነበርዎ ቤተሰቡ ዓበይቲ ገለ ገዛውቲ ገለ ስለ ዝነበሮ እዩ ንዑ እዩ እምበር ዘምጽእ ከማን ኣይነበሮን። መጺኡ ብዝኾነ ረኺብናዮ። ደሓር እንታይ ይብለና፣ ንዓ ንሰማማዕ ተባሂልና። ብሰላማዊ መገዲ ሕራይ ሕድርን ኣይንፈላለን እየ ሳይ ዘርጊሐሉ፣ ስኢለየን ዘለኹ። ኦኬ። እታ ሕድሪ ኣነ ሸይጠ ወሲደ እየ በቃ። ሕጂ ክበኩም ኣይትጸበዩ። እታ ኣይንፈላለ ትብል ሳይ ከኣ ብምሉኡ ስኢለያ ኣለኹ፣ ኤዲት ገይረ። ሕጂ 50 ካብ 100፣ 50 ካብ 100 ነይሩ። ኣነ 100 ፐርሰንት እታ ሕድሪ ወስዳ። ንስኹም ከኣ እዛ ኣይንፈላለ ከኣ 100 ፐርሰንት ንዓኹም ትኸውን። ኩላ ወዲኤ ክሰደልካ። ካልእ ኣማራጺ የለን። ስለምንታይ ካልኣይ ግዜ ተኣምኖ ክብል ይኽእል እዩ ሰብ። ግን ካልእ ሳይ የለን። ከምኣ ኢሉ ምስ ከደ ክሳብ ሕጂ ደሃዩ ዝበሃል የብለይን። ናይ መድረኽ ድራማ ካብ ናይ ፊልም ክትጽሕፎ ይኸብድ። ምኽንያቱ ውሱን ዓለምካ እታ መድረኽ እያ። እቶም ተዋሳእቲ ክቆርጡ ኣለዎም። ካልእ ቫራይቲ ናይ ሴቲንግ የብልካን። ክትጽሕፎ ከለኻ ከቢድ እዩ። ክትኣልዮ ከለኻ ከምኡ። ኩለን እተን ዝገብርወን ምንቅስቓሳተን ኩለን ክደግምወን ክኽእሉ ኣለዎም። ኣብ ፊልም ግን ዋላ ተዋሳኣይ ሕጂ ኣብ ናይ መድረኽ ድራማ 10 ወርሒ ዳርጋ ዓመት በሎ እዩ ዝለማመድ። እሞ ኸኣ ሰንበት ሰንበት ስለ ኩሉ ግዜ ክረአ ከሎ ክህሉ ኣለዎ። ክህሉ ስለ ዘለዎ ካብ ሓንጎሉ ልክዕ ከም ናቱ ዘረባ ገይሩ ከቕርቦ ኣለዎ። ኣብ ፊልም ግን ካት ኣክሽን እናበልካ ትሰርሖ ስለ ዝኾነ ብዙሕ ጸገም ከም ናይ ድራማ ኣይኮነን። ሕጂ ብናይ መድረኽ ድራማ ዝሓለፉ ተዋሳእቲ ኣለዉና፣ ብዙሓት ኣለዉና። ትኽ ኢሎም ከኣ ኣብ ዘመነ ፊልም ተፈጠሩ ስነ ጥበባውያን ከኣ ኣለዉና። ዋላ ብዕድሚኦም ድዩ ዋላ በቲ ኣጋጣሚታት ማለት እዩ። ሕጂ ንዖም ክትሪኦም ከለኻ ናይ መድረኽ ድራማ ክንሰርሕ ከለና ከምዚ ዝበልናዮ ዓንተቦይ፣ ምሉእ ኤርትራ ዜርካ ቅርሽን 35 ትረክብ እንድሕር ኮይንካ፣ ኣብዚ ግዜ እዚ ግን ፊልምታት ብጣዕሚ እዩ ነዚ ዕድል እዚ ዘይረኸቡ ኣብ ዘመነ ድራማ ዝዋስኡ ነይሮም፣ ኣብ ዘመነ ፊልም ከይሰርሑ ዋላ ሓንቲ ኣታዊ ከይረኸቡ ካብቲ ሞያ ብዝኾነ ምኽንያት ብሞት ድዩ ብኻልእ ስራሕ ድዩ ብስደት ድዩ ዝተፈለዩ ብጣዕሚ እዮም ዘደንጉጹኻ። ምኽንያቱ እቲ ፍርያት ከምዚ ናይ ሳይ ኮይኑ ከምዚ ናይ ጃርዲን ንሓደ ገረብ ጃርዲን ክሰርሕ ገረብ ክትተክል ዓመታት ትወስድ። ዋላ እቲ ዝሰርሖ ከይበልዖ መይቱ ደቁ ግን ካብቲ ፍርያት ከኣ ንዘለኣለም ከኣ ይዕንገሉ። ይዕንገሉ። ከምኡ እዩ ዳርጋ ኮይኑ። ሕጂ ክትሪኦም ከለኻ እቶም ብመድረኽ ዝሓለፉ ተዋሳእቲ ብጣዕሚ ኣብ ዲሲፕሊን ብጣዕሚ ብጣዕሚ ዝምስገኑ እዮም ኣብ ሰዓት ምኽባሮም። ምኽንያቱ ኣብ መድረኽ ከምኡ እዮም ለሚዶም። ሰዓት 9 ኢልካያ 9 ርብዒ ጎደል ኣትሒዙ ኣብታ ሳይ ኣሎ። ዋላ ኣብ መጽናዕቲ ሽምድዱ ስለ ዝነበሩ፣ በይኖም ከኣ ኣብ ገዝኦም ከኣ ዝለማመዱ ስለ ዝነበሩ ኣብ መጽናዕቲ እውን ንፉዓት እዮም። ኣብቲ ምምሳል ገጸ ባህሪ ኣብ ናይ ፊልም ግን ቁሩብ ይጎድሉኻ። ሕጂ እንታይ ኮይኖም ከ ዘይወርሱ ካብቶም ኣያታቶም? ሕጂ ኣብዚ ንሰርሖ ዘለና ዘመነ ፊልም ተሓናፈጹ እዮም። ገሊኦም ናይ መድረኽ ድራማ ዝሓለፉ፣ ገሊኦም ከ ሓደስቲ። ኣብ ትሬን ቦታ ትመጽእ ከለኻ ሰማይ እዩ። እቲኦም ናይ ብመድረኽ ድራማ ዝመጹ ዲሲፕሊኖም ዝሓለዉ፣ ብመጽናዕቶም ድዩ ብሰዓት ኣከባብርኦም ድዩ ብጣዕሚ ዘሐጉስኻ። እቶም ኣሕለፎቶም ንኣሽቱ ከምዚ ዓይነት ሳይ የለን። እንቋዕ እቲኦም ከዓ ከምኡ ሳይ ይኮኑ እሞ ኣይወረስኩምን ወይ ከዓ ኣይወረስኩምን ኣይተባህሉ ትብል። ብጣዕሚ ይገርመካ። ሕጂ ኣብ ከምኡ ኣብ ዲሲፕሊን ነናቶም ብልጫታት ኣለዎም። እዚ ክብለካ ከለኹ ግን ኩሎም ማለት ኣይኮነን። እዞም ናይ ሕጂ እዞም ናይ ፊልም ኩሎም ዘይኮኑ ከም ልክዕ ዘይኮነ ልዕልቶም ናይ መድረኽ ስነ ስርዓቶም ዲሲፕሊኖም ዝሕልዉ ከዓ ብዙሓት ተዋሳእቲ ኣለዉና። ዝበዝሕ ክትሪኦ ከለኻ ግን በቲ ናይ መድረኽ ዝሓለፈ ሰብ ብጣዕሚ ነቲ ስራሕ ብዕቱብነት እዩ ዝሕዞ። ብዙሕ ሰብ ከዓ ኣታ ናይ መድረኽ ድራማ ጸሚኹሞ፣ መድረኽ ጸሚዩ፣ ብጣዕሚ ኢና ንፈትዎ ነርና ገለ እዮም ዝብሉኻ። እንተ ደኣ ከዓ ፕሌይባክ ዝበሃል ነገር ከዓ ገኒኑ። ኣብ ደርፊ ፕሌይባክ፣ ኣብ ድራማታት ኣብዚ ናይ በዓላት ዝግበር ፕሌይባክ። እዚ ወለዶ እዚ ላይፍ ድራማስ ዘይፈልጥ ኮይኑ ናይ መድረኽ ድራማ ትንሳኤ ኢልና ሳይ ምስ ገበርና ድርሳንን ሓንቲ ንክልተን። እታ ድርሳን ሕጂ ናተይ ድርሰት እያ። ኪዳነ ኣጽብሃ ኣሊዋ ማለት እዩ። ናይ ጀማል ሳልሕ ድርሰት ከዓ ሓንቲ ንክልተ ትብል ነይራ፣ ኣነ ኣልያ ማለት እዩ። ነዘን ክልቲኤን ከም መበገሲ ኢልና ተበጊስና ማለት እዩ። ርኢኻያ ኢኻ ኣጀሪኡ ነርካ፣ ዋላ እውን ኣብ ሬድዮ ኑማ እውን ሓደ ሳይ ኣቕሪብካ ነርካ፣ መደብ ኣቕሪብካ ነርካ። እቶም ናይ ቀደም ናይ መድረኽ ድራማ ተዋሳእቲ ዝነበሩ፣ ዓማዊል ዝነበሩ፣ ደቆም ሒዞም፣ ኣንስቶም ሰበይቱ ሒዞም ገለ ምሽ ኣለካ፣ ሙሉእ እቲ ኣዳራሽ መሊኦሞ ኣሎ፣ ተሰኒዱ ኣሎ። ብጣዕሚ ዘሐጉስ ናይ ብሓቂ ትንሳኤ ተባህለሉ እዩ ነይሩ። ላይፍ ኣብኡ ከዓ ንሕና ናይ መድረኽ ክንብል ከለና ከዓ ደረፍቲ ምፂና ላይፍ ዝደርፉ ብዙሓት ሳሚ ደረፍቲ። ብርሃነ ነይሩ ሕጂ እወ። ሳሚ ብርሃነ፣ ሳሙኤል ተዓገስ፣ ሞሞና፣ ብዙሓት ብዙሓት ደረፍቲ፣ ቃለኣብ፣ ሽሞም ከይርስዖም ብዙሓት እዮም ሰገይሮም። ንዖም ካብ በዚ ኣጋጣሚ ነመስግኖም። ብነፃ በዓል ዱላ ነፃ ሰገይሮም። ዋላ በዓል ሳሙኤል፣ ሳሚ ብርሃንስ ማዕረባ ይምፅዎ። ዝበዝሑ እቶም ደረፍትን ሙዚቀኛታት ከዓ ይሳቆ፣ ይሳቅ ገረዝጌር ተሓባቢርና ንዖም ብመገዱ ገይሩ ብዙሓት ስነ ጥበባውያን ኣምፂኡልና። ናይ ብሓቂ ሰብሲ ዓጊቡ ከይዱ። ነዚ ከነርኢ ኢልና ንሕና ድማ ብፍላይ ከዓ እቲ ስራሕ ከዓ ናብቶም ወለዶ፣ ናብቶም ሓደስቲ ወለዶ ክመሓላለፍ ስለ ዘለዎ ማይ ነፍሒ፣ ሓመልማሎ፣ መገዲ ከረን ሓቀይ ሓመልማሎ እንዲ ዝበሃል። እዋ፣ እዋ። ኣብኡ ከይድና ኮሌጅ ሕርሻ። ኮሌጅ ሕርሻ። ኣብኡ ከይድና ርኢና። ኣብ ማይ ነፍሒ ዘጋጠመና ንዕላል ክኾነና ናይ መድረኽ ድራማ ፕሌይባክ እዮም ዝፈልጡ እቲ ወለዶ ማለት እዩ። እሞ ምሁር ኣካል እዩ ዘለዎ። ሕጂ እንዳረኣና ከለና እታ ድራማ ድርሳን ኢና ንሪኣ ነርና፣ መጀመርያ ድርሳን ኢና ርኢና። ኮሜዲ ዓይነት እያ። ሕጂ ሰሓቕ ጣቕዒት በዚሑ። እታ ድራማስ ናይ ሰዓትን፣ ናይ ሰዓት እያ፣ ዳርጋ ሰዓትን ርብዕን ኮይና መድረኽ። ከጣቕዖ ከለዉ ስቕ ኢኻ ትብል። ምክንያቱ ካልእ መልእኽቲ ከይሓልፍ። መልእኽትኻ፣ እወ። ክስሕቁ ከለዉ ክሳብ ሰሓቖም ዝውድኡ ትጽበዮም ኢኻ። እንታይ ኢለን ክልተ ኣዋልድ መጺኤናኒ ምስ ወዳእና፣ ስማዕ እንዶ ኢላኒ። ኣበይ ከም ንስሕቕ፣ ኣበይ ከም ነጣቕዕሲ ብኸመይ ፈሊጥኩሞ ኢኹም? ክትመልእዎ ከለኹምሲ ትጽበዩና ነይርኩም። ወይ ሚክሰር ማን ሓያል እዩ። ደው እንዳበለ ኸይዱ። ሕጂ ሰብ ፕሌይባክ ምዃኑ ኣይፈልጥዎን እዮም። ኣይፈልጥዎን እዮም፣ ላይፍ ምዃኑ። ጸገሞም ኣይኮነን። ብኸመይ ፈሊጥኩም? ክትቀድሖ ከለኹም፣ ክትስእልዎ ከለኹም፣ ክትመልእዎ ከለኹም ኣብ ስቱድዮ ሲ እንዳተጸበኹም ኣበይ ከም ትስሕቕ ትፈልጡ ነይርኩም ማለት እዩ ኢለ። ኖ፣ እዚ ላይፍ እዩ፣ ላይፍ ኣይፈልጡን እዮም። እንታይ ማለት እዩ ላይፍ? ሕጂ ሕሰቦ፣ ከምዚ ዓይነት ሳይ እንድሕር ኮይኑስ ኣብ ሙሉእ ሃገር ከ፣ ኣብ ሙሉእ ዓለም፣ ኣብ ሙሉእ ዓለም በዓል ኣሜሪካ እቲ ሃየር ክላስ ዝበሃል እቶም ሃብታማት እዮም ዝኣትውዎ ናይ መድረኽ ድራማ። ብ10 ዶላር ፊልም እናተረኣየ ከሎ ብ500 ዶላር ናይ መድረኽ ድራማ ሪኦ። ምክንያቱ ዳይሬክት ኮሚኒኬሽን፣ ዳይሬክት ኮንታክት ሳይ ኣሎ ማለት እዩ። ንሶም ተዋሳእትስ ትሪኦም ናይ ስምዒት ህዋሳት ኣሎ ምሽ? ብሙሉእ ናይ ስምዒት ህዋሳትካ ኢኻ ንዖም እንታይ ትገብሮ። ኣብ ፊልም ግን ዓይንኻን እዝንኻን ጥራይ እየን ዝሪኣ። ካብቲ ናይ ስምዒት ህዋስ ማለት እዩ። ከይድካ ሰላም ኣይትብሎምን ኢኻ፣ ኣይትሽተምን ኢኻ፣ ኩሉ ተሳይ ማለት እዩ። ስለዚ ብጣዕሚ እቲ ዝኸበረ እዩ፣ እቲ ዝተፈተወ እዩ። እዚ ደሓን ንሕና ምሳይ ኮይንና ንጀምር ተባሂልና ባህላዊ ጉዳያት ኣዳራሽ ሓጊዞምና፣ ሃማመተ ከዓ ፖስተራት ኣብ ምውፃእ ገለ ገለ ስቴሽነሪ ከዓ ዘድልየና ነበረት ከዓ ሓጊዞምና ከመበገሲ ከድና። ክልተ ድራማ ኣቕሪብና። ድሕሪኡ እውን መሊስና ክልተ ከዓ ኣቕሪብና። ዳርጋ ሓሙሽተ፣ ሽዱሽተ፣ ሸውዓተ ዝኾኑ ድራማታት ኣቕሪብና፣ ዝሕግዘና ስኢና። ካልኦት ማሕበራት እውን ክመጻ ኣለወን ንዓና ዘብርያና። ምክንያቱ ከቢድ እዩ። 8 ወርሒ መዓልታዊ እናተለማመድካ ኸዓ እንታይ ትገብሮ? እሞ ኸዓ ኣብ መጨረሻ ክፍሊት ከኣ የለን። ተዋሳኢሲ መስዋእትነት እዩ ዝኸፍል። ጥራይ እንታይ እቲ ናትካ ሞራል እዩ፣ እቲ ሞራል ዝበካ ኸዓ፣ እቲ ኦድየንስ እዩ መግቢ ዝኾነካ እምበር፣ ዋላ ሓንቲ ኣታዊ የብሉን። ስለዚ እዚ ክድጎም ጥራይ እዩ ዘለዎ። ባህላዊ ጉዳያት ድዩ፣ ዓበይቲ ትካላት ድዩ፣ ውልቀ ሰባት ሃብታማት ድዮም፣ ደጒሞም፣ ገንዘብ ኣውፂኦም ክድጉሙኻ እዩ ዘለዎም ተባሂሉ ብዙሕ ፈተነታት ጌርና ክኸውን ኣይከኣለን። ልዕሊ ዓቕምና ኮይኑ ኣቋሪፅናዮ። ሕጂ ብዛዕባ ፊልምታት ክንዛረብ እንከለና ድማ ብሓፈሽኡ ኣዝዩ ብዙሕ እዩ። ካብ 15 ፊልምታት ከም ዝዓየኻ እየ ዝፈልጥ። መንገኛ፣ ወይዘሪት ዓቕሊ፣ ሃዳኒት፣ ብርኩታ ቀዳማይን ካልኣይን ክፋል፣ ስንክሳር፣ ኣርኣያ ሰብ፣ ምቁር መርዚ፣ ሕልሚ ይበልኒ፣ መትኒ፣ ሰብ ብሰብ፣ ኢድ ሸናሒት፣ እሾኽ ብእሾኽ፣ ሉል ውሻጠ፣ ተኣምር፣ ወዘተ ወዘተ እናበለ ኣዝዩ ብዙሕ እዩ እቲ ዕዮ። ግን ነዚ ኩሉ ክንዛረብ ተኾይና ምናልባት ሓንቲ ፊልም ሓደ ሙሉእ ሸው እውን ንባዕሉ ዝወስድ ስለ ዝኾነ ኣብ ሰለስተ ጽሙቕ ኣቢልና ብኣዝዩ ጽሙቕ ነገራት ኣብ ኢድ ሰማዕትና ኣብ ኢድ ተዓዘብትና እውን ስለ ዘሎ ሲዲታት ወሲዶም ድዮም ካብ ዩቲዩብ ተወኪሶም ክሰርሕዎ ይኽእሉ እዮም። ስለዚ ብቐጥታ ናብ ዕላላትና ክንኣቱ። ኣብ ሳልሰይቲ እውን ካብ መፂኣ ኣላ። የቐንየልና መለይ። የቐንየልና። ሕጂ ኣብተን ፊልምታት ክንዛረብ እንዳፅሞና ክንከይድ ዋላ በታ ከም ናይ ፊልም በዓል ሞያ ንመምህር ጠዓመ ኣብዚ ደረጃ ዝብፅሓቶ ኢልና ክንዛረበላ ንኽእል። ብምቁር መርዚ ክንጅምር ንኽእል ኢና። ኣብ ምቁር መርዚ መምህር ጠዓመ ተገሊፅካዮ ዘለኻ ኣብቲ ፖስተር ኣብቲ እዋን ነበረ ዳይሬክተር ኣሎ፣ ብዓብዩ ጸሓፊ ዛንታ ኣሎ፣ ሜክኣፕ ከዓ ድብል ኣሎ። ሕጂ እቲ ሜክኣፕ ንፈልጦ ኢና፣ ዳይሬክተር እውን ንፈልጦ ኢና። ንዓይ ቁሩብ ፍልይ ዝበለ ትርጉሙ እውን ኣብ ማትኣ ዝኾነ ነገራት እዛ ጸሓፊ ዛንታ ትበሃል እያ። ኣብ ምቁር መርዚ እንታይ ኢኻ ጌርካ? ጸሓፊ ዛንታስ እንታይ ማለት እዩ? እንታይ ኢኻ ጌርካ ኣላ? ጸሓፊ ዛንታ እንታይ ኢና ክንብል? ኦኬ። ኣብቲ ኣብ ምቁር መርዚ እኳ ከም ዳይሬክተርን ከም ሜክኣፕን እዩ ዘሎ፣ ግን ሽዑ ብዛዕባ ጸሓፊ ዛንታ ኣይንፈልጥን ነርና። ኣብተን ካልኦት ድሕሪ ቀጺለን ዝሰዓባ ከም በዓል መትኒ፣ ሰብ ብሰብ፣ ኢድ ሸናሒት፣ ብዙሓት ወዘተረፈ። ኣብአን ግን እቲ ጸሓፊ ዛንታ ዝበሃል ኣብኡ ተኻቲቱ ኣሎ። ኣብ ምቁር ብግብሪ ግን ኣብ ምቁር መርዚ እውን ጸሓፊ ዛንታ ኢኻ። እወ፣ ኣብ ምቁር መርዚ ሕጂ እወ፣ ኣብ ምቁር መርዚ እውን እዚ ዝበሃል ዘሎ ናይ ጸሓፊ ዛንታ ኣብኡ ተራ ነይሩ። እንታይ እዩ እቲ ሓፈሻዊ ኩልና ከም ንፈልጦ ፊልም ናይ ጉሩፕ ስራሕ እዩ፣ ናይ ምምልላእ ስራሕ እዩ። ድርሰት ትመፀካ፣ እታ ድርሰት ከም ዘላታ ኣይኮንካን ናብቶም ተዋሳእቲ ትዕድላ ወይ ትሰርሓ። መጀመርያ ሓደ ዳይሬክተር ንስክሪፕት እዩ ዳይሬክት ዝገብር፣ ነቲ ጽሑፍ። እንድሕር ደኣ ዘየድልዩ ገጸ ባህርያት ኣለዉ ይኣልዮም፣ ዘይሓየሉ እንተ ኣለዉ ኮይኖም ይሐይሎም፣ ክሳብ ናይ ኢንዲን ውሳነ። ውሳነ ክሳብ መዛዘም፣ ብምንታይ ትዛዘም ምውሳን። ክውስን ስልጣን ኣለዎ። ካብኡ ዝሓለፈ ከዓ ስራሕ እዩ ሓደ ግዜ። እቲ ድርሰት ዝበሃል ነገር ቁሩብ ፍኹስ ዝበለ ድርሰት መፀካ እሞ ሽዑ ከም ብሓድሽ ሪራይት ትገብሮ። ሕጂ ኣብ ምቁር መርዚ ኣነ ከምቲ ዓንተበይ ኣቐድም ኣቢለ ብኻልእ ኣጋጣሚ ሳይ ዝገበርናዮ፣ ካብ ዓደርደ ንምቁር መርዚ ክሰርሕ ተባሂለ ተፀዊዐ ከም ዳይሬክተር ማለት እዩ። ዮናስ ተዓገስ ኣብኡ ስለ ዝነበረ ብመገዲ ራሻይዳ መልእኽቲ መፂኡ። ሕጂ ንኸንብባ ኣብ ሓደ ቴንዳ፣ ሽዑ ሳልሳይ ወራር ሽዑ ተወዳእሉ እዩ። ኣብ ቴንዳ ንዓኣ ከንብባ ግዜ ተዋሂቡኒ ማለት እዩ። በይነይ ተዓፅየ የንብባ። ሓቂ ሓይሽ ሽዑ ኢና ናብ ፊልም ደረጃ ካብ መድረኽ ናይ መድረኽ ድራማ ሰጊረስ ብሙቪ ንኦዲየንስ ክላለ ማለት እዩ። እሞ ከዓ እቲ መካናይዝ ከዓ ኣብ መንጎ ራብዓይ ወራር ክጅመር እዩ እናተባሃለ ምድላዋት እገብር ኣሎ ፀላእ እናተባሃለ ከሎ ኢና ንሕና ብዛዕባ ፊልም ንሰርሕ። ሽዑ ተዛረበኒ ዝከራ ዝዛረበና ኮሎኔል ሰሎሙን ኣብርሃ ራሻይዳ፣ ንዕኡ ምቁር መርዚ፣ እሱ ቅድሚ ሕጂ እውን ኣብ ካልእ ኣጋጣሚ ኢለየ፣ ንሱ ተዘይህሉ ነይሩ፣ ብቐንዱ ምቁር መርዚ ኣይምሃለወትን። ድሕሪኡ ሙሉእ መካናይዝድ፣ ካብ ተራ ኣባል ክሳብ ዝለዓለ ሓላፊ፣ ክሳብ ሜጀር ጀነራል ረመዳን ኣውልያይ፣ ሽዑ ኮሎኔል መኮንን፣ ፀሃይ መኮንን፣ ኮሎኔል ፀሃይ መኮንን፣ ሓለቓ ስታፍ ዝነበረሉ ማለት እዩ። ኣብኡ እያ ሰሪሓ። ኩሎም ናይዚኦም ኣበርክቶ ነይርዎም። ብምሉእ እቲ ኩለን ክፍለ ሰራዊታት ናይ መካናይዝድ ማለት እዩ። ብቐንዱ እኮ እቲ መበገሲ ሓሳባት ናይ 48 ይኹን፣ ደሓር ግን ኣብቲ መስርሕ ኩለን ምሉእ መካናይዝድ ዓቢ እጃም ገይሩ። ማለትሲ ብጣዕሚ ዘደንቕ፣ ንዓና እውን ከምዚ እምነ መሰረት ዝኾነትና ስራሕ እያ ነይራ። ብኩለንተንኡ እቲ መካናይዝድ እታ ስራሕ ሰጊርዋ። ሕጂ እዚ ስለ ዝነበረ እንታይ ኢልና ኮሎኔል ሰሎሙን ኣብርሃ ራሻይዳ፣ እሞ ምስዚ ሰባት እዚ ተሰኪፍና። ኣነ እታ ድርሰት ምስ ተዋሃበትኒ ሪራይት ክገብራ ኣብ ጋርሳይ ሆቴል ከረን፣ ኣብ ከረን መፂእና ኢና። ኣብ ከረን ገዛ ተኻርዮምልና ማለት እዩ። ክፍለ ሰራዊትና ቪላ። ብቐረባ ከዓ ወዲ ሰጊድ ነይሩ። ናይ ወሃብ ደገፍ ኣብ ጁፋ ዝበሃል ቦታ ወሃብ ደገፍ ነይሩ ናህና ሰራዊት ስለ ዝነበረስ፣ ካብኡ እንዳተሓባበሩና ናይ መኪና ድዩ ናይ ካልእ ናይ መሻርፍ ጉዳያት እንዳተሓጋገዙና ኣብ ከረን ማእከላይ ክኾነና። ምክንያቱ ካብ ኣስመራ ነምፀአን ተዋሳእቲ ነይረን፣ ከም በዓል ሄለን፣ በዓል የሩሳሌም መፃ ዝዋስኣ። ንዕአን ኣብ ግምት ዘእተወ ባርንቱ ብፃ ኣብ ከረን ማእከላይ ቦታ ጌርና ኣብኡ ኢና ንላመድ ነርና። ቅድሚ ምኻድና ግን እሞ ሰባት ክንውስኸላ፣ ከነግፍሓታ፣ ድራማ ሲ ከነዕብያ። ብዓቕሙ ዮናስ ጽሒፉ ኣሎ፣ ድሕሪኡ እንዳተወሰኸ ስለ ዝኸይድ ሲ ምስ በልናዮ፣ እሞ እዚ ወራራት ሲ ገለ፣ እሞ ኩልና ዲና ክንዋጋእ? ሰብ ሰስርሑ ሰሪሑ ንሕና ንዋጋእ፣ ንስኻትኩም ከኣ ትዋግኡ ኣለኹም። ኲናት ማለት እኮ እዩ እዚ። ራሻይዳ። ራሻይዳ። ናይ ስነ ጥበብ ኲናት እኮ እዩ እዚ። ናይ ብሓቂ ከኣ እዩ። ኲናት እዩ። እታ ምቁር መርዚ ኲናት ነይርዋ። ብጀካ እቲ ኣብኡ ስራሕ ኲናት ከኣ፣ ኣብቲ ስነ ጥበብ ከኣ፣ ኣብ ተዋሳእቲ ድዩ፣ ኣብቲ ኩሉ ነገር፣ ዋላ እቲ ክሊማ ድዩ ገለ ኲናት እዩ ጌርና። ሕጂ ምስ ተዋሃበትና እታ ጽሕፍቲ፣ እዛ ስራሕ እዚኣ ሲ ንዓና ነጥበ መቐይሮ ክትኮነና፣ ነዚ ሓላፍነት ሂቡና ዘሎ መካናይዝድ ከኣ ከነኹርዖ ስለ ዘለናስ ክንጽዕረላ እዩ ዘለና። ልዕሊ ዓቕምና ክንገብራ ኣይንኽእል ኢና፣ ግን ብሰንኪ እቲ ድኽመትና፣ ብሰንኪ ሸለልትነትናስ ዝጎድል ክህልዋ የብሉን። ክንሰርሕ ኣለና፣ ጽዒርና፣ ጸቒጥና ኢለ ተዘራሪብና ምስ ዮናስ ማለት እዩ። ከም ብሓድሽ ክጽሕፋ ኢለ ኣርባዕተ መዓልቲ ኣብ ጋርሳይ ሪራይት ገይረያ ማለት እዩ። ሕጂ ሪራይት ትገብር ከለኻ ብዙሕ ነገራት ፍጻሜታት ኢኻ ተእቱ። ከምቲ ዓንተይ ዝበልኩኻ ዳይሬክተር ከዓ ስልጣን ኣለዎ። ተዋሳእቲ ገለ ፍጻሜታት ከውፅእ ክእል እዩ፣ ካብቲ ድርሰት ካልእ ከእቱ ክእል እዩ። ሕጂ ኪንዮ ናይ ዳይሬክቲንግ ስራሕ እውን ኣብቲ ጸሓፊ ፊልም ዋላ ኣብኡ ኣይጠቐስ፣ ጸሓፊ ዛንታ ኣብኡ ብዙሕ ነገራት ናተይ ድርሰት ዝነበረ ካልእ ንኣብነት እታ ናይ ኒያላ ንበላ ሕጂ ናይ ኒያላ ፍጻመ ምንቅስቃስ ጥራይ እዩ ዘለዋ። እቲ ሓፋሽ ውድባት ኣብኡ ዘሎ ምስቲ ካልኣይ ሓፋሽ ውድባት ክዘራረቡ ከለዉ ብቴሌፎን ስለተጠለፉ ነቲ ቀንዲ ክሕዙ ኢሎም ኣብኡ ዝገብርዎ እቶም ናይ ድህንነት ናይ ደርጊ ድብያ ከመይ ገይሩ እቲ ሓያል ፈዳይን ከዓ ከመይ ገይሩ ኣሽኪዕዎም ወፂኡ፣ እቲ ደሓር ከም ተኸበበ ፈሊጡ ከመይ ገይሩ ነይቱ፣ እዚ ብምሉእ እቲ ፍጻሜ ናተይ ነይራትና ሓንቲ ድርሰት ከም ዘላታ ልዕል ኣቢለ ኣብኡ እትየ። ኣይትኮለፈኒ ነታ ፊልም ፊልም ካብ ዘበላ ዓበይቲ ንጥፈታት ድሒረ እውን ክትንክፋ ሓሲበ ነበርኩ እዩ። ኣብዛ ብኒያላ ሆቴል ተገብራ ድምፂ ዘይብላ ዘረባ ዘይብላ ዶሎ ሸበድበድ ንስኻ ከማን ተዋሳኣይ ከም ካራክተር ነው። ብዘይ መጠን እታ ፊልም ፊልም ዘበለታ ንፊልም ባርካ ዘምነካ ናታ ፊልምስ 80 ሚእታዊት ኣክሽን 20 ሚእታዊት ዘረባ ጌርና ክንሰርሕ ኣለና እናበልና ኢና ክንመፅእ ፀኒሕና እሞ ካብተን ዓበይቲ ነገራት እያ። ኣይትኮለፈኒ ቀፅላ። እወ፣ ሳባ ገብረ መስቀል እያ ኤዲተር። ኤዲት ትገብራ ከለኻ እውን ከምኡ ኢላትና ከምዛ ትብላ ዘለኻ እዚኣ እያ በቃ ነታ ፊልም ሲ ከምኡ ክኸውን ኣለዎ። እንታይ ዝብለካ ኣብ ፊልም ሕጂ ኣብቲ ምንቅስቃስ ናትካ ሰባት ምርዳእ ክርድእዎ ኣይክእሉን እዮም ብቐሊሉ ምስ ትብል ኢኻ ቃላት ትውስኽ እምበር ብምንቅስቃስ እንተ ክትገልጾ ትኽእል ኮንካ ምንቅስቃስ ማለት እዩ። ሙቪ ማለት ምንቅስቃስ ማለት እዩ እዮም ዝብሉ። ሕጂ ከምኡ ክንገብር ፈቲና። ብምሉእ እቲ ናይ ቴሌፎን ጠለፋ ዳርጋ ከማን ኖ ኣይድልን ገለ ተባሃለሉ ግዜ እውን ነይሩ። ኖ ኩሉ እቲ ሸበድበድ ላዕሊ ታሕቲ ምውራድ ገለ ገለ ዘረባ ዘይብላ፣ ዘረባ ዘይብላ ጥራይ ብምንቅስቃስ ዳርጋ ገለ ደቃይቕ እንታይ ተገይሩ። ድሕሪ ዋላ እቲ ናይ ኣእምሮ ሕሙም ኢልና ዘእተናዮ ድሓር ዝኣተወ እዩ ማለት እዩ። ሕጂ ኣነ ኣብ ስራሓተይ ከምኡታት እፈቱ እየ። ሳኽራም፣ ናይ ኣእምሮ ሕሙም። ሕጂ እንታይ ድዩ እሱ? እንታይ እቲ ዓላማ ንዓ ነቲ ናይ ኣእምሮ ሕሙም ኣብ ምእታወይ? እታ ቀንዲ እንታይ እያ መስለካ? ንኤርትራ ሲ ዋላ ሕሙማት፣ ናይ ኣእምሮ ሕሙማት፣ ሕሙማት እናተባህሉ ከለዉ፣ ነብሶም ዘይኣልዩ ከለዉስ ብዛዕባ ሃገር ግን ይዛረቡ። ብዛዕባ ጣበቑ። ጣበቑ። ናጽነት ይብሉ፣ ሃገረ ይብሉ። እወ። ምስቲ ሰኣላይ ከማን ቁሩብ ምርድዳእ ስኢና ዝቆረጽናያ ተጣዕሰኒ ኣብኡ። ኣነ እታ ፍጻመ ናይቲ ናይ ኣእምሮ ሕሙም ኮይኑ እንታይ ዝገብር ነበረ፣ ኣብ ኢምፐርያል ኣትዩ እንደ ምሴት ዝጸርፎ ዝነበረ ኣሽሙር ገይሩ፣ ኣሓ ምስ ሓራዲኤን ማይ ሰትያ ገለ እንዳበለ ዝጎጥዮ ዝነበረ፣ ኣማውትኡ ከማን ኣነ ከምኡ ይኮንኩን። ኣነ ብዘየለኹላ እያ ተሳኢላ። ብጣዕሚ ካብ ተጣዕሰኒ። ኣነ ሕራይ ይብለናን እዩ ብዝብል ነገራት ሳይት ኮይና ተሳእለት እያ። ኣነ እንታይ ሓሲበ ነይረ? ናይ ሓቂ ከምኡ ፍጻመ ተፈጺማ ተባሃለት፣ ኣብታ ፊት ናይ መዘጋጃ ቤት ዘሎ ሕጂ፣ ሽዑ ናይ ኢሰፓ እያ ነይራ። እወ፣ እወ። ናይ ኢሰፓ። ኣብኡ ታንክታት ስኢሉ ሓደ ናይ ኣእምሮ ስታይ ዘሎ ማለት እዩ። ኣፈሙዝ ናብ ገየሱ ንጎ ወጋሕታ ከጽልልዎም ምስ መጹ ሪፖርት ሓሊፎም መጺኦም፣ ድህንነት መጺኦም ሪኦሞ፣ ከምዚ ሳይ ዝመስል ከምዚ ፕላን ኣብኣ ኮይኑ ክስእል እናሰኣለ ከሎ፣ ሽዕኡ ደምሴ ዘለዎ ብጂፕ ገይሮም ራውንድ እናገበሩ ከለዉ ምስ ዓሻኽሩ ገለ፣ ምክንያቱ ኣብቲ ዛንታስ ክኣቱ ኣለዎ። ሕጂ ካብ ዛንታ ወፃእ መሲሉ። ኣነ ግን ኣብ ዛንታ ኣትየ ጽሒፈ ነይረ። ኣብኡ ክስእል ከሎ ክጎይዎ እሞ ይጎይዎ፣ ይጎይዎ፣ ንሱ ብእግሩ ጎይ፣ ዋላ ናይ ሙቪ ምንቅስቃስ መታን ክኾነና። እሶም ከኣ እዛ እንታይ እየን ዝበሃላ እዘን ጂፕ ነይረን። ጂፕ። እወ። ብኡ ገይሮም እርሳስ ዝጠዓመ። ይጎይዎ። ዋላ ኣብቲ ስራሕ ከማን ኣብ መገዲ ጉድጓድ ኩዒትና ጸኒሕና ይትኩስሉ እሞ ኣብኣ ልክዕ ወዲቑ ረጊጻቶ ከም ዝሓለፈት ጌርና ክንስእላ እዩ ናተይ መደብ ነይሩ። ሙቭ ክትኮነና ማለት እዩ። ናይ ብሓቂ ደምሴ ከቕትሎ ማለት እዩ። ኣነ ብዘየለኹሉ ግዜ ግን እዚኣ ሪስክ ኣነ ይወስደላን እየ ገለ ኢሉ ክትዕ ነይሩ ምስ ሰኣላይ። ዋላ ሓንቲ እያ ጉድጓድ እንድሕር ኣቲኻስ፣ ጉድጓድ እንድሕር ኣለካ ኮይኑስ ብልዕሊኻ ክትሓልፍ ትኽእል እያ እታ መኪና። መኪና። እዚ ሪስኪ ገለ ኢሉ ብዝኾነ ኣነ ብዘየለኹላ ተሳኢላ። ብዙሕ ፍጻሜታት ተወሲኹ እዩ ብኡ። ብኸምኡ እዩ ማዕቢሉ። እዚ ኩሉ ፍጻሜታት ግን ኣነ ማለትሲ ክንዘራረብ ከለና ብዘይ ቀልዓለም ዮናስ ዓገስ ማለት እዩ፣ እቲ ደራሲ፣ ዋላ ሓንቲ ዘይተቃውሞ እዩ። እቲ ርእይቶታት ተቐቢሉ፣ ንኣብነት ናይ RDF ምቅጻል ነይሩ። እቲ ናይ RDF ምቅጻል ብስታይ መጽ ነይሩ። ኣብ ጽሕፈት፣ ኣብ መጀመርያ ኣብ ጽሕፈት ኣብ ምንታይ መጽ ነይሩ? ብኮማንዶ ኣትዮምሲ ነቲ RDF ከቃጽሉ። ኣብ ናይ ኤርፖርት? ከም ሕጂ እሱ ኣብ ዓበይቲ ነገራት፣ ኣብ ነፈርቲ ገለ። ምኽንያቱ ሓደ ጉጅለ ሳ ክገብር ከሎ ክፈሽሉ ንኽእል ኢልካ ኣብ ግምት ትእቱ ኣለካ። እንድሕር ፈሽሉ ዘሎ ኮማንዶ ኣትዮምሲ፣ እሞ ንሓንቲ RDF፣ ንሓንቲ RDF ከቃጽሉ እሳይ ኣይኮነን ዋጋ ኢለ ክትከፍልሲ ብዙሕ ብሲስተም ጌርና። እታ ምቅጻል እኒኣ ኣብኡ ሓደ ክለብ ናይ ወታደራት ጌርና፣ ኣብኡ ሓንቲ ሰራሕተኛ ከም ባሪስታ ዓይነት ኣምሲልና፣ እሞ ከመይ ገይሩ ክኸውን፣ በየን ክኣቱ ታይም ቦምብ ገለ ተባሂሉ። እንታይ ፈጢርና? እቲ ቀሺ ኮይኑ ተመሲሉ ሓፋሽ ውድባት፣ እቲ ደሓር ኣብ ኒያላ ዝመውት ማለት እዩ፣ ስሚ ሰትዩ ዝመውት። ከም ቀሺ ተመሲሉ ኣብ ዱባ እታ ፈንጂ እትዩ፣ ኣብ መገዲ ከዓ ነታ ገለ ሳስፐንስ ክፍጠር ኣለዎ ኢለ ሓሲበ፣ ኣብ መገዲ ከዓ እዞም እንታይ እዮም ዝበሃሉ፣ እዞም ብልሻ ስርናይ ረኺቦም እታ ዱባ ወዝዋ፣ ዋ፣ እቲ ኦዲየንስ ከዓ እታ ፈንጂ ናታ ርእይዋ ድኾኑ፣ ይወዝዋ ድኾኑ ኢሉ ከም ዝሻቐል፣ ናብ ገዛ ምስ ኣተወሳ ከዓ እታ ሰራሕተኛ ናይቲ ትካል ዝነበረት ከዓ ኣብ ስልጣንያ፣ ኣብ ጎማ ጌራ እታ ሳይ ኣብ ስልጣንያ እትያ ክትኣቱ ከላ፣ እቲ ኣብኡ ዝነበረ መኮንን ሓላፊ ከዓ እቲ ናይ፣ እቲ ኣብኡ ዝነበረ ሻምበል፣ ንሱ ከዓ ንዒ ብሓንሳብ ንብላዓያ ክብሎ ከሎ ዝፍጠር ሳስፐንስ። ምስ ኣተወ ሽዕኡ ነቲ ዋርድያ ኣብ ማክያቶ መርዚ እትያ ንዕኡ ሳይ ጌራ ብሲምፕል ነገራት። እዚ ከዓ ምንቅስቃስ ዝበዝሖ ብኸምኡ ጌርና ናይ እምበር ክትመጽእ ከላ እቲ ድርሰት ኮማንዶ ኣትዮም ኣብ ኣንደርግራውንድ ብረት ካብኡ ወሲዶም እዮም ዘቃጽሉ እዮም። ሕጂ እዚ ዋላ ከምዚ ንጸላኢኻ ምንኣኣስ ሕማቕ እዩ፣ ልዕሊ ዓቕሙ ከዓ ሳይ ምግባር ከዓ ኢልና። ሓደ ዘካትዓና ነጥቢ ነይሩ ግን ምስ ደራሲ፣ እዚ ኩሉ ሳይ ጌርና፣ ብዛዕባ ናይ ጥንሲ፣ ክትጠንስ ኣለዋ ዝብል ርእይቶ ነይሩና። ኣነ ህይወት ኣደ ስድራ ካብ ሜዳ ተላኢኻ መፅያ ንደምሲ ከም ስርሒ ተዋሂብዋ ክትጠንስ ኣለዋ። ምክንያቱ እንታይ እዩ ሕጂ ኣብኡ ሳስፐንስ ክንፈጥር ንኽእል ኢና፣ ኣብኡ ሃገራውነት ክንፈጥር ንኽእል ኢና፣ ኣብኡ ናይ ሃይማኖታት ጥምረት ክንፈጥር ንኽእል ኢና። ተወፋይነት እውን ኣብኡ ተወፋይነት ክስራሕ እዩ። ድሓር ሄሮ ከዓ በላሕ ምዃና ንሳ ከዓ እታ ህይወት ሄሮ፣ ሓንቲ ሄሮ ምዃ ጓል ኣንስተይቲ ክትፍጠር ኣለዋ ዝብል ሳይ ነይሩኒ። ምስ ደራሲ ክንረዳዳእ ኣይከኣልናን፣ ሳይ ኮይኑ። ጥነስለይ ኢሉኒ፣ ደምሴሲ ጥነስለይ ኢሉኒ ክብላ እዩ፣ ሳይ ገይረ። ክትጠንሲ ኣለኪ፣ ምክንያቱ ሓቂ እዩ። ወታደር ዝኾነ ሓድጊ ደሊ እዩ። ንሳ ከዓ ከም ተልእኾ እያ መፅያ ካብ ሜዳ እምበር ፍቕሪ ናይ ሳይ ኣለዋ ወይ ተጋዳሊት እያ። ልዕሊ ተጋዳሊት፣ ተጋዳሊት ከማን። ብኩሉ ነገራ፣ ብጉልበታ፣ ብሓንጎላ፣ ብማህፀና ትቃለስ። እንታይ ክትብል፣ እንታይ እያ ትፅበ ነይራ ንሳ? በሊ ሕራይ ኪዲ ክትበሃል። ከምዚ ካብ በለክስ ንሜዳ እንታይ ዝብል መልእኽቲ መፂዋ? ንሕና ዕላማ ስለ ዝኾነ ዝበለኪ ድሌቱ ኣማልእሉ። ንሳ ተንጠጥር ሽዑ። ኣጥባት ኣዴታተይ ዝቆረፃ ኣእዳው ናይ ፀላኢ ካብ ማህፀነይ ዝወፅእ ቆልዓ ክሓቁፍ ኣይከውንን ገለ ትብል። ሽዑ እንታይ ዝብላ ሓላፊኣ? ትእዘዚ ዘለኺ እምበር ትልመኒ የለኽን። ተኣዚዛ ከዓ ሽዑ ናታ ብልሓት ከም ትፈጥር ገይረ እያ። እንታይ እቲ ብልሓት? ካብ ዘይወዲ ሃገራ፣ ካብ ፀላኢኣ ካብ ትጠንስ፣ ካብቲ ናታ ሓላፊ ዋህዮ ዘሎ ብዕላማ ድዩ ብሃገራውነት ምትእስሳር ዘለዎ ያሲን፣ ካብኡ ከም ጠኒሳ ንደምሴ ከዓ ካባኻ እየ ጠኒሰ ኢላ ከም ተእምኖ እሞ በቲ ስራሕ ሰርሓላ፣ በቲ ከዓ ዘጣዕስ ነገር የብላን። እቲ ዘርኢ ናይ ብፃያ እምበር ናይ ፀላኢኣ ኣይኮነን። ስለዚ ከምዚ ጌርና ኣብ መጨረሻ እውን እቲ ያሲን ከዓ ስለ ዝስዋእ ሓድጊ ክገድፍ፣ ብሓፂሩ ካብ ዘይወዲ ሃገራ እሞ ወዲ ሃይማኖታ፣ ዘይወዲ ሃይማኖታ ግን ወዲ ዓዳ፣ ወዲ ሃገራ ዝመረፀት በላሕ ሄሮ ክንፈጥር ስለ ዝደለኹ እየ ገለ። ድርብርብ ዝበለ ረብሓ ክኸውን ኣሎ። እወ፣ ሕጂ ኣብዚ ምርድዳእ ስኢና። ቢንያም ብእምነት እዩ ክስእላ ተሓሲቡ ነይሩ። ደሓር ኢና ናብ ሳይ ቀይርና። ቢንያም ዋላ እቶም ተዋሳእቲ ኖ ኖ፣ ጥንሲ ክትኣቱ ኣላ ኖ ኖ ተባሂሉ ክትዕ ነይሩ። ዋላ ቢንያም ከማን ክንደይ መጨረሻ ምርድዳእ ምስ ሰኣና ናብ ሳይ ክኣትያ ብክልቲኡ ትስኣል፣ ብጥንስን ዘይጥንስን። ሽዑ ኤዲት ምስ ኮነ ንመርፅ። ዝበለፀ ትውሰድ። ማእከላይ መርገፂ ተዋሂቡ ማለት እዩ። ከምኡ ትሰርሕ ተባሂላ። ብዘይ ጥንሲ ምስኣል እውን ኣይድልየናን እዩ። ጥንሲ ምስ ዘለዋ ንስእል እሞ ሽዑ ዘየድሊ እንድሕር ኮይኑ እተን ጥንሲ ዘለወን ንቆርፀን። ከምዚ ክበሃል ከሎ ግን ኣነ ሪስክ ወሲደ ሰርሕ ስለ ዘለኹ፣ ፅባሕ ንጎ እዛ ጥንሲ እዚኣ ስለምንታይ ኣእቲኹማ? ኣይተድልይን እያ ነይራ እንተተባሂላ፣ ንዓይ ሪስክ ኢለሲ ቁሩብ ምሽቑራር ነይሩኒ፣ ማለትሲ ፍርሂ ነይሩኒ። ብዝኾነ ኤዲት እናተገብረት ከላ፣ ናይ ኣውዲዮቪዥዋል ሓላፊት ዝነበረት ኣብነት ኢሳያስ ትሪኣ ነይራስ፣ ራፍ ኤዲት ምስ ወዳእና ርእያ ኣቢላታ። ሽዑ እንታይ ትብል? ብገርሃ፣ እዛ ፊልም እዚኣሲ ጥንሲ ተዘይህልዋ ነይሩስ ፊልም ኣይምኾነትን ትብል። ሕጂ ቁሩብ ሳየረ ማለት እዩ። ድሕሪኡ እውን ኣብ መመረቕታ ኣብ መዓስከር ደንደን ቃኘው ኣብኡ ንላዕለዎት ሓለፍቲ መኮንናት ከም ናይ ምክልኻል ሳይ መጠንሲ ከም ናይ መካናይዝድ ኣብኡ ክርእይዋ መፂኦም ነይሮም። ኮሽነር ዓዲልና ነርና። ኮሽነር እንታይ ዝብል ሕጂ ብዛዕባ እታ ሳይ ግን ዋላ እውን ደገ በዓል ሰሎሙን ፀሃየ በዓል ኣክላ ገለ መፂኦም ሪኦም ነይሮም። ኣብኡ ፀሓፎ ርእይቶ፣ እታ ጥንስስ ኣሽኪዕኩምና ፅብቕቲ ገለ ዝብል መፂኡ። ሳልሳይ ኣብ ኣዳራሽ ክትረአ ከላ እቲ ኣብ ላዕሊ ኣብ ኮፍ ኢለ ማእከል ኮፍ ኢለ ንረኣ ከለኹ፣ ህይወት ኣደ ስድራ ማለት እዩ። ጠኒሳ ከብዳ ናይ ጥንሲ ሳየነላ ቅልቅል ምስ በለት ሓንቲ ተጋዳይት እያ። ኡ ኢላ በቃ ኣብ ምቕራባ ኢላ ካብ ደምሴ ዝጠነሰት መሲልዋ ማለት እዩ። ደሓር ከይዱ ዛንታ ከይዱ ኣብ መጨረሻ ንዓ ሒዝዋ እንዳሃደመ ከሎ መኪና ገይሩ ሒዝዋ እንዳኸደ ከሎ ያሲን ማለት እዩ። ተዋጊኦሞ ወሪዱ ምስ ተዋግአ ኣብኡ ተወጊኡ ምስ ወደቐ ቅድሚ መስዋእቱ በሊ ኺዲ ኣብቲ መጨረሻ ማለት እዩ። ኣብ ማህፀንኪ ዘሎ ዘርኢ ተኸናኺንኪ ዕብይለይ ምስ በላ ኣብኡ ዘሎ ጣቕዒት ደፎ። ድሕሪኡ ዘሎ ዘረባስ ኣይስማዕን። ሕጂ እታ ጥንሲ ምእታዋ እንታይ ብልጫታት ነይርዋ ኸዓ? ሓደ ከምቲ ኣንተይ ዝበልክዎ ያሲንስ ወዲ ሃይማኖት ኣይኮነን። ንሳ ህይወት፣ ንሱ ኸዓ ያሲን እዩ ሽሙ። ንዑ መሪፃ። መቓልስታ ስለ ዝኾነ፣ ወዲ ሃገራ ስለ ዝኾነ። በቲ ካልኣይ ወገን ንሳ ኢዳ ሂባ ተባሂላ ካብ ሜዳ ከም ትኸይድ ዝተገብረ፣ ኣብ ሜዳ ሰብኣይ ነይርዋ። ቆልዓ ኣላታ። ክሳብ ጓላሲ ተኾኒና እያ በተን ምስ መማህርታ ቤት ትምህርቲ መማህርታ ሰውራ ገለ እውን። ጓል ከዳዕ ተባሂላ እያ። ሰብኣይ እውን ኣይፈልጥን እዩ። ኣብ መጨረሻ ከዓ ክራኸቡ ስለ ዘለዎም፣ እሞ እቲ ዲግሪ ናይቲ ሳስፐንስ ክዓቢ ስለ ዘለዎ፣ እዋ፣ ኣብ መጨረሻ ቆልዓ ሓቒፋ ናጽነት ኮይኑ፣ እቶም ሓለፍቲ ንዓኣ ኣረዲኦም ምስ ኣምጽዎ፣ ቆልዓ ሓቒፋ ክትጸንሖ ከላ ንዑ ርኢ ምስ ኣበለቶ ሰብኣያ እዩ። ካብ ካልእ እያ ወሊዳ። ግን ኩሉ ኣረዲኦም እዮም። ድንን እያ ትብል። ኣብኡ ዝዛረባ መልእኽቲ ኣላ ሕጂ። ዋ፣ እንታይ ኮንኪ ደኣ ድንን ትብሊ? ኣይኮነን ዶ ካብ፣ እዚ ዕላማ እንድዩ። ኣይኮነን ዶ ካብ ወዲ ምሳኺ ሓደ ዕላማ ዝነበሮ ብጻይኪ፣ ዋላ ከም ተልእኾ ተዋሂቡኪ ዝነበረ ካብ ኮሎኔል ደምሴ እንተትጠንሲ ነርካ ከማን፣ ተትወልድ ነርካ ከማን፣ ንዓይ ኣይስምዓንን እዩ። ምኽንያቱ ዕላማ ዕላማ እዩ። ዕላማ ሓያል እዩ። ስለዚ ናጽነት እያ ክብሏ ሽዑ ስለ ተወልደት እታ ቆልዓ። ናጽነት ከኣ ሓፍታ ንሰገን ጓለይ። ሰገን ከኣ ናይ ክልቲኦም ጓሎም ኣብ ሜዳ ተወልደት ማለት እዩ። እወ። ሒዝዋ እዩ ዝመጽእ ንዓ። ዋላ እታ ጓላ እያ። ቆልዓ ሓቒፋ ምስ ረኣየታ እሳይ ትገብራ። ኣጆኺ ኢሉ እሳይ ይገብር። እዚ ሕጂ መልእኽቲ ኣለዎ። ዋላ ሓንቲ ንሱ እውን ተቐቢልዋ እዩ። ዋላ ካብ ካልእ ትውለድ፣ እሞ ኸዓ እንቋዕ ከማን ወዲ ብጻዩ፣ እሞ ስዉእ። ሕጂ እዚ ነይሩ እቲ ሳይ። ዝበልካዮ ጻዕሪ ዋግኡ ተኸፊሉ እዩ ዝብለካ። ራይሞክ ንሳልሳይ ግዜ ኣብ ተዋህበ ሽልማት ኣብ 2001 ቀዳመይቲ ተሸላሚት ኮይና ሽልማታ ወሲዳ። ክቡር ፕሬዚደንት ኢሳያስ ኣፈወርቂ እውን ነታ ፊልም ምስ ረኣያ ብውልቂ ጸዊዑ ነቶም ኣብኣ ዘለኹም ቀንዲ ቀንዲ ትሰርሑ ገለ መተባብዒ ከም ዝገበረልኩም፣ ተዋሳእቲ መተባብዒ ከም ዝገበረልኩም ፈልጠ ኣለኹ። ሕጂስ እታ ፊልም ኣብ ዝግባኣ ቦታ ዝግባኣ ዕዮ ስለ ዝተዓየላ ኣብዚ ደረጃታት እዚ በጺሓ። ከምዚ ዝበልካዮ ሕጂ ኢልካ ዝጸናሕካ እውን ናይ ተዋሳእቲ ጉዳይ ኣብ መረጻ ተዋሳእቲ ገለ ዓይነት ቅዲ ኢኹም ተጠቒምኩም። መጀመር ብጣዕሚ ካብቲ ኣብዚ ቃለ መጠይቕ ክሓስብ ከለኹ ነዚኣ ክገብር ኣብ ተበገስኩሉ እዋን እቲ ትወስዶ ሪስክ ወይ ትወስዶ ሓላፍነት እንዳተረኣየኒ። ኣብዚ ኸዓ እታ ንተዋሳእቲ ዘለዉ ኩሎም ዳርጋ ርኢናዮም ደይንፈልጡ እዮም። ሄለን ግደፋ፣ ሄለን ኣብ ናይ መድረኽ ድራማታት ስለ ዝነበራ ቀዲማ እውን ምሳኻ ብርኩታ ገለ ክትገልጽ ዝጸናሕካ ክኸውን ይኽእል። ካልኦት ግን ዮናስ ደምሴስ መን ንፈልጦ? እቶም ካልኦት ኣብቲ ዓንኬል ዘለዉ ተዋሳእቲ ብህቡባት ተዋሳእቲ ወይ ኣብቲ እዋን እቲ ሽም ዝነበሮም ተዋሳእቲ ጌርካ ኣይትዓይን። ድሕሪ ዝመጽእ ስርሓትካ እውን ዳርጋ ከም ቅዲ ወሲድካ ክሳብ እዚ ሕጂ ትሰርሖ ዘለኻ ድራማታት እዚ ዓይነት ቅዲ ሒዝካ ክትኸይድ እንታይ ኢኻ ክትገብር ደሊ? እንታይ እቲ ቅዲ ናትካ? እወ፣ ኣነ ብሓንቲ ሰብ ነናቱ ዕላማ ኣለዎ እንድዩ። ናተይ ዕላማ ኣብ ሓደ ስርሐይሲ ገለ ሓደ ወይ ክልተ ሄሮ ክፍጠሩ ኣለዎም ዝብል ዕላማ ኣለኒ። ካልእ ከዓ ካልኦት ዳይሬክተራት ዝሰሓልዎም፣ ካልኦት ዳይሬክተራት ዝኣለይዎም ሲ ኣነ ኣምፅኤ እንድሕር ደኣ ሕጂ ከምኡታት ተርእዮታት ይረአ እዩ። ኣብ ሓንቲ ፊልም ሓንቲ ጨካን ገጸ ባህሪ እንድሕር ተፈትያ፣ ሓደ ደራሲ ወይ ሓደ ዳይሬክተር ከምዛ ኣላታ ኣምፂኡ ንዒ ከምታ እቲኣ ዝሰርሓኪ ከምዚኣ ስርሕለይ ዝብላ እንድሕር ኮይኑ እንታይ ደኣ ይኣሊ ኣሎ ማለት እዩ። ዳይሬክተር እኮ ክኣሊ ኣለዎ፣ ክሰርሕ ኣለዎ። ስርሑ ከዓ ክዋፃእ እዩ ዘለዎ እምበር ብካልኦት ተኣልዮም ዝመፁ ሳይ ክትገብር ኣነ ብዙሕ ሳይ ኣይገብሮን እየ፣ ኣይድግፎን እየ። ሕጂ ምቁር መርዚ ከዓ ብዘይካ እዚ እንታይ ነይርዋ፣ መካናይዝ ስለ ዘበገሳ እታ ስራሕ ብ30,000 ተበጊሳ። 30,000 ባጀት ተበጊሳ። በዘን 30,000 ንመን ኢና ክንከፍል ምስለኩም? ነቶም ብደገ ነምፅኦም ሲቪል ደቂ ኣንስትዮ ስለ ዘይነበሮ መካናይዝ ብዙሓት ደቂ ኣንስትዮ ስለ ዘይነበረና፣ እተን ደቂ ኣንስትዮ ብደገ ዝመፃ ንዐአን ገለ ከዓ ኣገደስቲ ሰባት እንታይ ክንገብር መንቀሳቐሲ ከዓ እዚኣ መጀመርያ ምስ ተፃሓፈት እዚኣ ነቶም ራሻይዳስ ነቶም መሳርሕቱ ተዘራሪቡ 30,000 ኣፅዲቕና ኣሎ ማለት ዝበላ ማለት እዩ። ድሕሪኡ ግን ምስ ተዓረየት ሪራይት ምስ ኮነት ብስራሕ ከዓ ምስ ገፍሐት ከም ብሓድሽ ንራሻይዳ ዛሪብናዮ ማለት እዩ። ከምዚ ከምዚ ከም ስለ ዝኾነ ብVHS እያ ክትስራሕ ክትሰኣል ተባሂላ ነይራ። VHS ከዓ ቀፃልነት የብሉን። ቤታካም ከዓ ኣብ ሚኒስትሪ ዜናን ኣብ ኦዲዮ ቪዥዋል እንዳ ህግደፍ። ህግደፍ ኦዲዮ ቪዥዋል እዩ ዘሎ። ስለዚ ተስፋ ብርሃን ከዓ ንፉዕ ሰኣላይ እዩ። ንፉዕ ሰኣላይ እዩ። ጽንዓት፣ እታደ ዝብል ስራሕ ስኢሉ ዝነበረ ስእሊ ከዓ ንጹር ስለ ዝነበረ ብኸምኡ ነስእለን። ዝሃብና ሂብና ብኡ ነስእለን ተባሂሉ። 30,000 እንታይ ክኾና እየን እሞ? ጥራይ ኦዲዮ ቪዥዋል ሲ ሚእትን ገለን ሽሕ ሓይቶምና ናይ ስእልን ኤዲትን። ሽዑ ብሓጉዝና ገለገለ ተሓባቢሮምና። ተሓባቢሮምና ሽዑ ባጀት ተወሲኹ። ካብቲ ናይ ኣሃዱ ባጀት ግበሩ፣ ኣይንዕንቅፈኩምን ኢና። ካብ መጠን ንላዕሊ እዩ እቲ መካናይዝድ ምዕቡላት ሰባት ዘለዎ ስለ ዝኾኑ ብጣዕሚ ክምስገን ዝግብኦ ኣሃዱ እዩ። መን ከፍቅደልካ እዩ ኣብቲ ግዜ እቲ ዘይተረኣየ ነገር ብሕጂ ከምዚ ክንገብር ነርካስ ሪስክ ወሲዶም ናባና እምነት ሽዑ ንሕና ከዓ ዝያዳ ከዓ ከምዚ ኢሎም ኣሚኖምና ሳይ እናገበሩ ኩሉ ንሕና ከዓ ፀቢቕና ክሳይ ክንገብር ኣለና። እምነቶም ሲ ልዕሊ እምነቶም ክንከውን ኣለና ኢልና ሰሪሕና ማለት እዩ። ስለዚ እቶም ተዋሳእቲ ባጀት ስለ ዘይነበረና ካብቶም መካናይዝድ፣ ካብ ኩሉ መካናይዝድ ኢና ክንሰርሕ ዘለና። ሕጂ ካልእ ብደገ ነምፅኦም ደቂ ኣንስትዮ ጥራይ ኢና ክንምፅእ ዘለና ምስ ተባሃልና ካብኡ እዩ ዝድለ ሓደ። ኣነ ከዓ እዚ ከዓ ፈትየ እየ። ምክንያቱ ብሓደስቲ ተዋሳእቲ ክትሰርሖ ከለካ ሓደ ፊልም ሓደ ሓቂ መስሎ እቲ ሰብ ኣብ ክንዲ ፊልም ዝርኢ ዘሎ ሓቂ መስሎ። ሽዑ ተኻቲዕና ኢና ምስ ዮናስ። ንኣብነት ደምሴ ኮይኑ ዝዋሳእ ሰብ ሜይን ስለ ዝኾነ ናይታ ስራሕ ቀንዲ ጠባይ። ቀንዲ ጠባይ ስለ ዝኾነ ካብቶም ኣለዉ ዝበሃሉ ናይ ባህላዊ ጉዳያት ንፉዓት ተዋሳእቲ ካብኦም ሓደ ክኸውን ኣለዎ ተባሂሉ። ኣነ ሓቂ ሓይሽ ኣይተቐበልኩዎን። ምክንያቱ ደምሴ ዮናስ ወልዱ ኣብ ሳዋ ታሽዓይ ዙር ብሓደ ኢና ነርና። ኣብኡ ምሳይ ወዲ ጋንታይ ስለ ዝነበረስ ሪኦ ነይረ። ኢሚቴት ይገብር እዩ ናይ ሰብ ዘረባ ከም ዘላታ ገለ እስኻስ ንፉዕ ተዋሳኣይ ምዃንካ ብሎ ነይረ። ኣብ ሓደ ኣሃዱ ስለ ተመደብና ንሱ ከረን ኣብ ጁፋ ተመዲቡ ኣነ ባረንቱ ርክብ ስለ ዝነበረና ንዑ ምፅእ ኣቢለ ነዚ ሓቁ ከዓ ዮናስ ከዓ ዮናስ ተዓገስ ከዓ እዚ ደኣ እሞ ሓድሽ ተዋሳኣይ ቅድሚ ተዋሲኡ ዘይፈልጥ ነዚ ዓቢ ስራሕ ክንቦ ኢሉ ኣብኡ ሳይ ኮይንና ንሰሓብ። ብዝኾነ ፈቲና ኣጋጣሚ ክንረኽቦም ኣይከኣልናን። በዓል ባራክዮ ኣብ ሳዋ ነይሩ ባራክዮ፣ እቲ ይርጋኣለም ከዓ ናብ ኣሃዱ ተመሊሱ ስኢናዮም ገለ። ሽዑ ከም ናይ ቴሌፎን ሞባይል ኣይነበረን። መጨረሻ ንፈትኖ ተባሂልና ፈቲናዮም። ካብቶም ኣሃዱና ከዓ ኣምቸታት ዝነበሩ በዓል ፍጹም፣ በዓል ጴጥሮስ ዝበሃሉ ገልታት፣ በዓል መስፍን፣ እሶም ከዓ ኣብኡ ምሳና ስለ ዝነበሩ ከዓ ንዕኦም ኣምፃእ ኣቢልና ከዓ እቶም ወታደራት ሳይ ምስ ገበርናዮም ልክዕ መሲሎምና። ካብቶም ካልኦት ተዋሳእቲ በሊፆም ዘይኮኑ ቅድሚ ሕጂ ስለ ዘይተፈተኑ ሓደስቲ ስለ ዝኾኑ ሰብሲ ናይ ብሓቂ ደምሴስ ኣምሓራይ እዩ ምሽ? ቢንያም ብእምነት ኣይብልና መንገኛ ክንሰርሓ ከለናስ መንገኛ ክንሰርሓ ከለና ናይ ቢንያም እያ ቢንያም እዩ ሰጊርዋ። ንዓነ ሰራሕና ከለናስ እንደምሴ እሳይ ክገብሮ የብሎ ኣፍቃሪ ሰብኣያ ንክብራ ገለ ዋሱ ኣምቸ እንዲ ኢሉኒ። ኣምቸ ኣይኮነን ተዋሲኡ እዩ ገለ ቧ ብኣካል ምሳና ከዓ እሱ ክስእላ ሓሲቡ ነይሩ መጀመርያ ምሽ ኢለካ ሰሚዐ ኖ ተጋጊኻ ፐርፌክት ክኸውን ኣይክእልን እዩ ኣምሓርኛ ግን ተዋሳኢ ንፉዕ ተዋሳኢ ኢሚቴት ገይሩ ዝዋሳእ ዘሎ ክሳብ ተባሂሉ ሕጂ ካብዞም ሱዳን ዝኸዱ ካብኦም ተረፈ ድዩ ገለ ዝብሉና ነይሮም። እንታይ ኢሎምና ሽዑ ኤዲት እናተገበረት ከላ እንታይ እዮም ሓደስቲ ተዋሳእቲ መሊእኩማ ካብዞም ገዳይምሲ ከተሳትፉ ነይርኩም። ምክንያቱ ኣብ ምርኢት ፖስተር ጠቂዕካ ክትብል ከለካ ህቡብ ተረኣ ኮይኑስ ንዑ ደልዮም ብዙሓት ሰባት ስለ ዝኣትውልኩም ሲ ብዛዕባ ከምኡ ሓሲብኩም ክትሰርሑ ነይርኩም። ንሕና ብዛዕባ እቲ ፊልም ብዛዕባ እቲ ስራሕ ኢና ንሓስብ እምበር ብዛዕባ ድሓር ኣታዊ ክረክብ ድዩ ኣይክረክብን ብዙሕ ንግደሰሉ ነገር የብልናን። ድሓር ከዓ ኣብ ክንዲ ብህቡብ ተዋሳኣይ ዕቑባ ጌርካ ስራሕካ ከም ዝረአ ትገብር ኣብቲ ትሰርሖ ስራሕ ሓደ ጓል ድዩ ወዲ ሄሮ ከመይ ኢልካ ትፈጥር ክትሓስብ ከኣ ኣለካ። ሕጂ ብህቡባት ተፀጊዕካ ሎሚ ሰሪሕካ ፅባሕ ከ ኣብ ክንዲ ከምኡ ኣብ ስራሕካ ህቡባት ክፍጠሩ ኣለዎም እምበር ብህቡባት ተሓቢእካ ክትሰርሕ የብልካ ዝብል ዕላማ ከዓ ነይርና። ሕጂ ብኸምዚ እቶም ተዋሳእቲ ካብቶም ተደጋጋሚ ዝረኣዩ ዘይኮኑ ሓደስቲ ስለ ዝኾኑ ሰብ ከዓ ነታ ስራሕ ተቐቢልዋ።